ቀደማዊ ኃይለ ሥላሴ ኤርትራን በዲፕሎማሲ እና በተለየ ምክንያት ከኢትዮጵያ ከእናት ሀገሩ ጋር ካቀላቀላት በኋላ ቀደማዊ ኃይለ ሥላሴ በዲፕሎማሲን ብዝተፈላለየ አገባብን ለኤርትራም ወላዲታ ኢትዮጵያ ጽብራውን ከሎ ከብራስ ቄሳር ከሳብራስ ጉሜራ ዘሎ 1600 ኪሎ ሜትር ባህሪ ምስ ኤርትራ ሓቢሩ ተጸምቢሩ የባህር ኃይል ያስፈልጋታል ብሎ በማመናቸው የኢትዮጵያ ባህር ኃይልን ተግዳሮቶች የሆኑ በምድር በኩል የሚመጡ የነበሩ የሻቢያ ወንበዴዎች ነበሩ። ብድሆታት ኃይል ባህር ኢትዮጵያ በመሬት ሸፋቱ ሻዕቢያ ነሮም ካልኦት ነገራቱን ነሮም ያው የታሪክ አጋጣሚ ባህር ዳር ደግሞ በተለያየ ፍላጎት በላይ ታሪክ አጋጣሚ ናፍደገ ባህሪ ዝተፈላለየ ድሌታት ዘለዎምን ውልቃዊ ረብሖኦም ዝሕሉ ሰባት ተሓባቢሮም አፍደገ ባህርና ምስሳሉና ኣብ ልዕሊ ኢትዮጵያ ዝተፈጥረ ጽንጪ ቀሊል አይነበረን። በጣም ያሳዝናል። ምክንያቱም ኢትዮጵያ ያጣችው بتعم زحزني إثيوبيا لنوح وان زتموكرة سراويت حيل بحري أوصى هاجرات أوروبا إسيا أمريكا استمهرون فلتات زقسمون عبالات كبون لعلي 3 مراخب سينا الله مش ممكن ننبرهم إن يعني إنجلي مسوا عليه هون ونجار بتعم عندنا كوكلش منهم مكنن وتهدروا الصريحات نركع أبتوان عم سوا استفدت سماه حنكل ليتاي كمي غيرنا خنسعر كيلنا إلهم زحت سوات اللومو اسكعل لنا زي كابت بزح عزي وحد أبستفلالي أقاطاميتات بتوم جنا حبك أسوم زي تباربر حلمتي بجق زبل زولو قراتاتي لومي دحر 10 عامات سعرتهم بنايت مالي التحساسبهم أمساقطي تلفزيوناتهم دفيرهم يشعبيا وموديوش شفاتو شعبيانا بلو يسمع لنا وتم تمالي زنبركخنا يومن قبلنا ناستينان بالسلام عدوم زفاننا يوم نايت مالي مروخات لومي أنا بس مساقطي تلفزيونات إثيوبيا وعجزي نوحي نزنايك أنا با 13 عامات فتصامي كم تيصوصواي 3 عامات غيرهم زينبرن زيرلون تاريخ كصحفون كسنعن نرئن نسمع لنا ناي بحق اليوم سرحيت فنقل كمون كالوت تمساسلتي تختاتلتي عبيت وتهدراويان قطماتن ناي مودأتا سعلتهم مع إرتران رسيعمو بوغنا صوصواي كنفطرن زينبرن زيرلون تاريخ كنسنعن زبلنا يكونن ጭቡጥ ሐቀኛ ሰነዳት አለና ንስዕረቶም ብናይቲ ማሊ ቃላቶም ባዕሎም እናገለጹ ክነዝኻኽሮም ሰነዳት ምቕራብ ጥራይ ዘድልየና ጉዳይ ኤርትራን ባሕራን ንሓዋሩ ዝተደምደመ ዕፁብ ፋይል 4 ነጥቢ ንሶም ክሓልሙን ሕና ክነበራብሮም ክሳብ መዓስ ወግሐ ጸብሐ በብዝሓለምዎ ዝለዓል ኣርእስቲ ይኮነን ኩሉ ዝበሃል ዘሎ ሃተውተው ገዲፍና ሰነዳት ትማሊ እንታይ ይብሉ መልሲ ንሕልሞም ኣውሎ دمتي حفاش إريترا أزي أب حرامريت إرترا زلتكر نهزبوي كمبار حرنة إرترا مذكر الراديو على توزينا إنه جيغنا هزبوي سراويت حرنة إرترا كاب جماجم منسع كساب مصوع عبزلو مسمر بزفنو برتع مدقعتي نستراتيجياوي ترجي أسمرا مصوع تقط أتيرو إذن السمع زلنا عربية شعات لكاتيت نقهو شحن شعات مئتن تسعن بتقول زبي إرترا دايدا كون سورؤون نخركب وقحت صبحي بهانك أوتاز كتاتلان صبيان دمس حفاش إرترا كابوتات صنعات زخون أخرانات سحل استقالحي على توزينايو إذن ترى زيناي نبران نهزبي إرترا بالسرات نسرعات درقن مشاركتون دما مرجي نيرو اتب زينا استحبره بشمون تلكات شحن ساعات مئتن تسعن جمرة كوينات راي تباهيلو زقلت عين برام نمسب بفلاي دما صلائي ابزي قمتو ساعات بوتان امونغو خلت تصرار علامات نبرم مالت تحدي نرستو مريتون بحرون حران خوص بانتنا صنتن حرنتن كبيد واغاز خفل تغادر لاي كون كلو تخال دما زي مريتو بعمص غوبيطو ابل الحزبي سقاين مكران زورد نبره سرعات مجزاتي زكايت نبره كويناتيو تزينا يترف أبتخل حزب إرتران نصنت بهانقوتات صبيرلو زنبره وان لومي دحر عامتات
اتعلاما كون كوينو أبكال مدر خبز لنا الأوان وانتخاني غزنتون كانون كيغودلي فولي سمعتن طول حتان اللو زينا بزرزر جيغنا هزبوي سراويت حرنت إرترا أب مسمر أسمرا متسوع كم أون سمين كاب أسمران مبرع كرنن نخلت 100 كيلومتر أبز زرقح جنبار دمساسي متكعتي فنيو اتمتكعتي نابتمالي أبزوق حليتي ساعد حد جميرو ملو معلت وعلو جناون يقتصل الله بنايتي وانا تصوعا أو رجا سمهار بحفشا ودباويت كتما مصوع دما فلاي سرع الدرك نتي نويح عمتاتا بإرتراز كايدو زنبري مجزأتا وكينات تنفاسون قررون بمنبارا سرعت بزمناوي أتصوارن بزح السراويتن بأزيو تنقون حيالن مقود صاري زحلوات زنبري نايتي وان سندات كم زحبرو أما برقاوي جنبار عريض زنبري عقم السراويت درك مسن رئي تجنبار كاب كبابي منتبلي اغري أتصالف سمينا وبحري كساب انبرمي جماجم بحر الزرقح أستات 100 كيلومتر نوحات نبرو أبزي جنبار بقوامنات عريض زنبري السراويت درك كور شدشتم كوينو عند تلوقو نتنكم التحلال في مسمر أسمرا مصوع محاسين يرو أقمو دما 14 أقار بريجيدات زنبرو مبل 20 كلتن 10 شدشتن 3 كفلات طور مالت كفلات سراويت حقف خوينو جزيف وهاب دقف مكانايز حيل نبرو بزي كازي بكالاي أبيتاوي سراويت زمرحو أبكبابي قحتلاين ما يوعيون سفيرو زنبري 20 شعات مكانايز بريجير أبدوغالي زنبرو ناي سالساي مكانايز كفلات أور كلت بريجيدات كامون أبكبابي مصوعن فورن زنبري 20 شعات مكانايز بريجيد كم تدربت حيل تسلل شوم نبرو أبكبابي سمرا سفيروم زنبرو كلت بريجيدات ناي سالساي مكانايز كفل السراويت 106 تباهيلو تصوع أب حلوة معرفو نفرتي أسمرات وافيرو زنبرة بريجيدن مسمر أسمرا باطع نحادا قابزك على علو بهوصوص نابت جنبار كدربو كم تحجا ستحزو أهدوسات يمنيرهم أبت جنبار بقاهم الناس تسلفو زنبرة عقم السراويت سلاقن مس أستات 3 شحز غون حيل بحر سدماميرو بزحو أستات 25 شح ديرو بزي كاتي يابت جنبار عريدو زنبرة سراويتن أطوارن ببحري كمت نزغ المتقعتن مكل خالت داري زنبرة 35 عمت عدم زنبرو مكور حيل بحر دما بشوعات سكوادرون قيمو 30 عبيتن عشتن مرخب كنات عجب نبرة من حيل آيات قبل التاون كرسع زي بليو بفلاي أبتمكرو وتهدراو تمكرو ويوتهدراو تاريخناي تسلم أفريقيا كرؤه هلو إذا خينات زي عب قداسنا تالو تعبي أقداسنا تو تي عود خينات مع 250 زخنا استفلا لياتان كتات نهزوا جنبارخون أي سلاي استقاط مع خينات يجرو التخينات بعبيو نايتان كبتن كبهالكا كالا أوشت الزواز نبرة بزح مدافعون بركز زولي كاب 85 ساعة 100 بيلز بسح استفعل عليه مأكلين كبتن مدافعين يرو من زخور لذي تي مريت قول بمخاني نايت سألعنا أير تسأولتنا تابقمت أتيها خرق خلو ህዝባዊ ሰራዊት ክቢት ዘለ أمامنا يصير أي رسرحاتكم نيروي በአጠቃላይ በቀይ ባህር አውራጃ በተለይም በስድስተኛ ክፍለ ጦር ቀጣና ከአዲሹማ ግንባር እስከ أبقيش بحر بحفشة بفلاي أبشاد شاي كفل السراويت زقوطات الزوبا كاب جنبار عدشما كساب كبابي مصوع أما كل خالد نبرة السراويت 4 أقار بريجيدات 4 مكانايز بريجيدات حدا تانكينيا بريجيد خون كله كاب جنبار عدشما كساب قحت لابز نبرة وق حموشت براجيد كلت مكانايز 3 أقار بريجيدات كساتفون كله كما يتقالز نبرة كساب امبرمي استسلف دما كلت مكانايز حدا أقار حدا تانكينيا بريجيد نبرو
5 ብርጌዶች 2 ሜካናይዝድ እና 3 እግረኛ ብርጌዶች የተሳተፉ ሲሆን ከማይጣል እስከ እምብሪሚ አቅጣጫ በመካከል የተሰለፉት ደግሞ 2 ሜካናይዝድ ብርጌድ እና 1 እግረኛ ብርጌድ 1 ታንክ ብርጌድ ናቸው። ኣብ ስርሒት ፈንቅል ናይ ወገን ዓቕሚ ብዝምልከት 3 ብሪጌዳት ክፍለ ሰራዊት 85 ምስ ሓደ መካናይዝ ብሪጌድ 74 ጸረ ታንክ 3 ብሪጌዳት ክፍለ ሰራዊት 70 2 ብሪጌዳት ክፍለ ሰራዊት 61 ሓደ ብሪጌድ ክፍለ ሰራዊት 96 ከምኡውን 2 መካናይዝ ብሪጌዳት ክፍለ ሰራዊት 74 ኮይኑ ብድምር 9 ኣጋር በራጊድን 3 መካናይዝ ብሪጌዳት ጸረ ታንክን ኣሃዱታት ከምኡውን 10 ፈጣናት ጀላቡ ዝዓጠቐነ መጠነ ንኡስ ሓይሊ ባሕሪ ዘጠቓለለ ነበረ። ዓቕሚ ሰብ ናይዘን ኣሃዱታት 13500 ኮይኑ ዝተሰለፈ ኣጽዋር ድማ 45 ታንክታት 100 ሚሜ 31 ከበድቲ መዳፍዕ ናይ 130 122 85 ሚሜ 4 ቢኤም 21 ወንጨፍቲ ሮኬታት ልዕሊ 20 ጸረ ነፈርቲ ረሻሻትን ጸረ ታንክ ሚሳይላትን የጠቃልል ነበረ። ኣብ ሰነድ ብንጹር ሰፊሩ ከም ዘሎ ብዝሒ ሰብን ኣጽዋርን ወገንን ጸላኣን ክነጻጸርን ከሎ ህዝባዊ ሰራዊት ክንዲ ፍርቂ ዓቕሚ ጸላእ እኳ እንተነበረ ፍናን ተመክሮ ኩናት ምልከት ኣጽዋር ልዕሊ ኩሉ ድማ ዓላማት ዝነበሮ ሰራዊት ብምንባሩ ነቲ በጽዋርን ሰብን ዝዕብልሎ ዝነበረ ሰራዊት ክገጥሞ ክኢሉ ተቐልዲ ሚኒስትሩ ናይዚ ቅልጣፈን ዋላ ናይዚ ስራሕ ከንቲፉ ፍጻሙ አንዲ ዲሲፕሊን ነፍስ ተኣማንነት ጥራሕ ካልእ ኣይኮነን ድልየት ሓንቆታ ናይ ህዝቢ ኤርትራ ኩሉ ጽሙእ ናጽነት ዝኾነ ካልእ ተበግሹ ዝኾነ ትውጥነትን ዝትግበር ሰራዊት ኣለዎ። እቶም ኣብቲ ውግእ ብኣካል ዝተሳተፉን ዝተማርኹን ኣዘዝቲ ሰራዊት ደርግ ዝሃብዎ ርእቶ ነዚ ብኣዘዝቲ ሰራዊት ህዝባዊ ግንባር ዝተዋህበ ምስክርነት ዘራጉድ እዩ። ከዛ በላይ የበለጠውና ዋናው ሁኔታ የአካል ጥንካሬና ቅልጥፍና እና አጃይል የመሆን እና የእንቅስቃሴው ሁኔታ በእውነት በአጭር ጊዜ ውስጥ ከዛ እህል ርቀት እቲ ቀንዲ ምክንያት ኣካላዊ ብቕዓትን ቅልጣፈ ዝነበረው ምንቅስቃስን እዩ። ኣብ ሓፂር ግዜ ነቲ ኩሉ ርሕቀት ካብ ዓዲ ሹማ ተጓዒዞም ኣብዚ ኣብ ምጽዋዕ ክበጽሑ ምኽኣሎም ውፅኢት ጽፉፍ ውጥንን ብሉፅ ኣብነት ክኸውን ዝኽእል ኩናት ዝረኣየሉን ብምዃኑ የድንቆ። ለውጊያው በእቅድና ሁነኛ እንደው መልክ ባለው ሁኔታ እና ክላሲካል የሆነ ኤግዛምፕል ምሳሌ የሚሆን አይነት ውጊያ የታየበት ትርኢት በመሆኑ በዚህ መልኩ አደንቀዋለሁ። በአጠቃላሊ ጽንዓት ኣብ ዕላማ ክእለትን ብቕዓትን ውግእ ብፍሉይ ክገልጾ ዝኽእል እዩ። ነዚ ውግእ ብዝምልከት ሓቀኛ ዝኾነ ትዕዝብተይ ንምግላጽ ወተሃደራውን ኣካላውን ብቕዓት ኣፈጻጽማ ተልኾ ንዝተሰለፈሉ ዕላማ ክሳዕ መወዳእታ ንምብጻሕ ዝነበሮ ቆራጽነትን ድሌትን ብቕዓትን ዝተዓወተ ምዃኑ ብዓይነይ ክምስክር ክኢለ ኣለኹ። የአፈጻጸም ብቃት በቅልጥፍናና የተሰለፉለትን ዓላማ ከዳር ለማድረስ ያላቸው ቁርጠኝነትና ፍላጎት የተሳካና ብቃት ያለው መሆኑን ለማረጋገጥና ለማየት በዓይኔ ችያለሁ። ነዚ ብመሬትን ባሕርን ኣየርን ከበድቲ ኣጽዋር ዓጢቑ ኣብ ድልዱል ድፍዓት ዝዓረደ ሰራዊት ኢትዮጵያ ሓንደበትነት ተጠቒምካ ብዝወሓደ ክሳራን ልዑል ቅልጣፈን ካብ ዕልታቱ ፈንቂልካ ሙሉእ ንምድምሳሱ መሪሕነት ህዝባዊ ግንባር ኣብ ጽጽኢት ስለያዊ ሓበሬታት ዝተሰረተ ጽፉፍ ውጥን መጥቃዕቲ ክሕንጽጽ ነይርዎ። ነዚ ንምትግባር ድማ ኣሃዱታት ስለያ ህዝባዊ ግንባር ብፍላይ ድማ ኣሃዱታት ስለያ ናይቲ ኣብ መብራቃዊ ግንባር ዓዲዩ ዝነበረ ክፍለ ሰራዊት 85 ካብ ፈለማ 1989 ጀሚሮም ኣብ ውሽጢ መስመር ጸላኢ ሶሊኾም እናኣተው ነቲ ግንባር ብጻዕቂ እናሰለዩ ኩነታት ታታሕዛ ሰራዊት ጸላኢ ድልዳለ ዕልታቱ ንስልኳ ዝጽዕም ሃጓፋት ኣጽዋሩ ናይ ሓለዋ ኣገባባቱን ብምጽናዕ ንውጥን መጥቃዕቲ ዝኸውን ደቂቕን ዝርዝራውን ሓበሬታ ኣኪቦም ነበሩ። ነዚ ነዊሕ ግዜ ዝወሰደን ደቂቕን መጽናዕቲ መሰረት ምግባር ድማ እቲ ውጥን መጥቃዕቲ ተሓንጸጸ።
ዋና ጸሐፊ ህዝባዊ ግንባር ተጋዳላይ ኢሳያስ አፈወርቂ ብዛዕባቲ ምድላዋትን ኩነታትን አመልኪቱ ምስ መጽሔት ሳግም ቅጽ 2 ቁጥር 4 ሚያዝያ 1990 ኣብ ዝገበሮ ዕላል ትሚልና ጸናሕና ናይ ገዛእ ርእስና መደባት ነይሩና ወተሃደራዊ መደባት ካብ ዕዳጋ ናዕለልካ ዝኸውን ስራሕ ኣይኮነን ትዝግበር ምቅራባት እቲ ዘድሊ ኩነታት ምስተማልአ ክሳብ ዝፍጸመልካ ህድኣት ዓቕሊ ይሓትት ኢሉ ቀንዲ ሓያልነት ርባዕ ዝካል ተቀዳማይ መስናዕት ናይቲ ሓያል ስልያም ህላው ትውድግ ማለት እዩ እቲ ካልኣይ ከዓ ሰራዊት ሓያል ብምዃኑ ተግባር ብምዃኑ ቀልጢፍ ነቲ ናይ ክፋል ናይ ሻድሻይ ክፍለ ጦር ኣብ ዝነበረ በዓል 19 ሜካ ኣብ 10 ክፍለ ጦር ሓደ ሻለቃ ታንከኛ ዝነበረ ቀልጢፎ ናቶም ማዓስከር ስብስብ እቲ ጽርግያ ኣስመራ ቃላት ቦታ ሰፊሕ እዩ ዓሚቑ እዩ ብዘይ ካዚ ጎሎጎል ኣብ ርእሲ ምዃኑ ነዚ መሰረት ብምግባር ናይ ነዊሕ ምቅርራባት ተገይሩ ሓደ መካናይዝድ ዓቕሚ ዝሓትት ኣብ ርእሲ ምዃኑ ብቕዓት ናይ ህዝባዊ ሰራዊት ዝሓትት ኣብ ርእሲ ምዃኑ ካብዚ ብምውጋድ ቅድሚ ዝስርሒት ምጅማርና ኣብ ናይ ተኩሲ ዓቕምና ይኹን ኣብ ናይ ታንከኛታትና ብቕዓት መዳፍዓትና ብቕዓት ከምኡውን ናይ ህዝባዊ ሰራዊት ብቕዓት ንምርጋፅ ንትካል ተኸታታልን ሰፊሕን ታዕሊምን ልምምድን ክግበር ፀኒሑ ህዝባዊ ግንባር ነዚ ተሓሳስባን ስለ ዝፈልጥ እውን እቲ ዝገብሮ መደብና ስራሕ ንትስሊት ዝምልስ ክኸውን ግድነት ስለ ዝነበሮ ናይ ዓመት መላእታ ሰራዊት ህዝባዊ ግንባር ወይ ከዓ ህዝባዊ ሰራዊት ኩሉ መዳያዊ ታዕሊም ንኽካየድ ፀኒሑ ነይሩ ናይ ስልትኹን ናይ ፀረ ታንክታት ትምህርትታት በቢ ደረጅኡ ንሱ ጥራሕ ዘይኮነ እውን ነቲ ሓይሊ ናይ ፀላኢ ዝብድህ ናይ ኣፅዋር ምድላዋት ዝግበር ስለ ዝነበሮ ኩሉ ምድላዋት ናይ ታዕሊምን ናይ ኣፅዋራትን ምስ ተወድአ እዚ ሕጂ ተወስደ سلمتي وست تقائلو تجهيز هذه طبعا مع تقدير إمكانية العدو سواء كان وتهدروا عقم صلائي أما اسمر باتص عسمرا أب أقار تنكتاتن مدافعن أزجو عبي نيرو نزحي لزن ممكادما أقدمنا صفوف مدلواتنا جيرنا وطن نايت متقعتي ناي سلوكان مكلامن قلناون قصاصات لحاز خوينو 4 أنفتات متقعتي زنبريو بزي مسرت ناي 0 ساعات ناب شمون تلكاتي 9 أبزو بحي ساعات حد ناي ليتي نبري مأكل سحبت ناي تزكالو مأزازي بوتا شادشاي كفلطور معسكر عد على نبري مكتل ازي شادشاي كفلطور سراوي درك ملو أقالبقو نابتوق استخفتلو كالبوتاتاتن كالو أهدوتات زباو جنبار هندبت نمأزازي شادشاي كفلطور معسكر عد على بزيتا فلالي أنفس لذات قعو اتأزازي مسكولو مستفاتون سنداتون بزيتا قومو تمارخي هادوتات زباو جنبار أبت كبابي عسكرو تنبر السراوي تسلعي تسراريغن ساعة 3 نايليتي نمعسكر عد على ملو بملو تقوطات رو متحسن يتبوتا تسلعي الزن مقصالن كم زتفأن تبتاتينو كم زهدمن زقفريو ازي بربعتيو أنفتات متقعتي استنقاسقاس حيلتات وغن قسقاسيو نخق ألاتف عبيد الرخيت نبري وانا صحفي زباو جنبار تقدر إساس أفورقي استراتيجين هندبتنتن سرعيت فنقل عملكتو لمتيهت ساقم ذهبو مقلتي سرعة درك مجزأتو حيلو نمدلدال تاريخنا إذا حلف عمتات تمكر قينات كيت أمته كم بحدش نصورة إرتان زباو جنبارن ديحلت نولاس زي تفلالي تعرتات كايد نابس فيه متقعتر السقاقر زغل كنتات كدالو تنحو وقلنا نمدب متقعتو نمكان ترايدي كوني بمسرتو ميزان نروح صورة إرترا خمز خيد نمقبار بمنصرناتو مقربات ناتنا مقربات نقبل سنحنا أموداتها اتزل على هندبتنا تتقيمنا نسو أبديت تصبيو الكوابي استراتيجياوي نزقنا مسمر باطع اسمرا بتيخنا نباطع نمقوتصار
ንሽቱ ሓርነታዊ ቃልስና ከቀላጥፍ ዝኽእል ወተሃደራዊ መድረኽ ሓንፂፅና እቲ መጥቃዕቲ ዝተወጠኖ ኣንፈት ከም ዝትግበር ኮይኑ ንናይ ኣተኣታትዋና ኹን ኣባጋግሳና ዝምልከት ተኾይኑ ኣብ 3 ደረጃታት ክፈልካ እቲ ሓደ ነዚ ናይ ሰሜናዊ ባሕሪ ካብ ኣፍገግር ግርዕ ገመል ስጋብ ኩዶን ክሳብ ፀሓፍላምን ዝምልከት ዘጠቓልል ዕማም ተዋሂቡ እቲ ቀዳማይ ክፋልን ከም ወሳንን ዝረኣናዮ ድማ ንባፅዕ ንምሓዝ ውሕስነት ክህበና እዩ ኢልና ኣብ ግምት ዘእተናዮ እዚ ብጎልጎል ናይ ሸባሕ ሰንጢቑ ናብ ብራኽነት 458 ከንቲባ እዩ ማለት እዩ ዓዲ ዕለ ማለት እዩ ንዕኡ ተቐጣጢሉ መስመር ፅርግያ ኣስመራ ባፅዕ ዝቆርፅ ማለት እዩ ድሕሪ እዚ ዕማም እዚ እቲ ከም ካልኣይ ገፅ ብተመሳሳሊ ደረጃ ከዓ ከም ወሳኒ ዝረኣናዮ እቲ ሰሜናዊ ምብራቕ ዝኣተወ ኣጋር ሰራዊትን ዝበዝሐ ናይ መካናይዝድ ዓቕምና ንባፅዕ ንምቁፅፃር ተልእኾ ዝተዋህቡ እዩ ብከምዚ ደረጃ እቲ መስመር ጋሕቴላይ ድግድግታ ዝቆረፅ ሓይሊ ኣብቲ ዝድለ ግዜ ኣብቲ ዝድለ እዋን ሸትኡ ክወቃዕ ስለ ዝኻለ ንባፅዕ ንምቁፅፃር ሙሉእ ውሕስና እዩ علامات كوينات مسمر أسمرا باصع معصاون نختما باصع ملء بملء محررين نيرو أب كلتا معلتات دما كزازم تخايلو جigna ህዝባዊ ሰራዊት ሓርነት ኤርትራ ሰሜን ካብ ኣስመራ ምጽዋዕ ንዝነበረ ገዚፍ ሰራዊት ደርግ በታቲኑ ነትንደርግ ናይ ህይወት መስመር ዝኾነ ስትራቴጂያዊ ጽርግያ ኣስመራ ምጽዋዕ ተቆጻጺርዎ እቲ ስርሒት ሰፊሕን ኣመና ቁልጡፍን እቲ ተመዝጊቡ ዘሎ ዓወታት ከዓ ኣጸቢቑ ዓቢይ ብምዃኑ ገና ደቂቕ ጸብጻብ ክርከብ እኳ እንተዘይከኣለ ኣብተን ቀዳሞት 4 ሰዓታት ጥራይ 5 BM ወንጨፍቲ ሮኬታት 7 ታንክታት 322 ሚሊሜትር መዳፍዕን ብዙሓት መካይንን ዘጠቓለለ ብዙሕ ንብረት ተማሪኹሎ ምስክርነት ናይቲ ፋልማይ ኣብ ማዓስከሩን ከሎ ዝተማረኸ ምክትል ኣዛዚ ሻድሻይ ክፍለ ሰራዊት ሌተናንት ኮሎኔል አፈወርቅ ተክለ በተለይ የምጽዋን ውጊያ በሚመለከት እኔ በነበርኩበት የአዲፉማ ግንባር ተሰልፎ የነበረው የወገን ኃይል ሁለት ብርጌድ በግንባር ዛዕባው ምጽዋዕ ብዝምልከት ኣብቲ ኣነስ ነበርክዎ ግንባር ዓዲሹማ ዓሪዱ ዝነበረ ናይ ወገን ሰራዊት ኣብ ብግንባር ዝከላኸል ክልተ ብሪጌዳትን ሓደ ብሪጌድ ድማ ትሕጃ ክኸውን ከሎ ነዚ ግንባር መደልደል ተባሂሉ ድማ መበል 29 መካናይዝ ብሪጌድ ክልተ ባትሪ መዳፍዕ ሓደ ባትሪ BM ሮኬትን ከም መሐለውታ ድማ ሓደ ታንከኛ ሻለቃ ኣብ ምክልኻል ነበረ አንድ ታንክ ሻለቃ እንዲሁ በተጨማሪ ውጊያውን ለማጠናከር የተሰለፈበት የመከላከል ግንባር ነበር በጠቅላላ በዚህ ውጊያ ኢፌክቲቭ አይደለም ከግንባር ጀምሮ የ13 ኪሎ ሜትር ጥልቀት ያለው እኔ እስካለሁ በአጠቃላሊ እትውግእ ክሳብታ አነ ዘለኽዎ መእዘዝ ቦታ ናይ 13 ኪሎ ሜትር ዕምቆት ዘለዎ ኮይኑ ካብ ፍርቅ ለይቲ ጀሚሩ ኣውሽ ናይ 8 ሰዓታት ውግእ ኣብቲ ከባቢ ዝነበረ ሓይሊ ብሙሉእ ኣብቲ ውግእ ተሳዒሩ እቲ ቦታ ኣብ ትሕቲ ምቁጽጻር ተዋጋእቲ ግንባር ኣትዩ ኣብቲ እዋን ካብቲ ኣነ ዝነበርክዎ መእዘዝ ቦታ ብድሕሪ ሓሊፎም ኣብቲ ቀንዲ መስመር ኣስመራ ምጽዋዕ መጥቃዕቲ ኣካይዶም ነቲ መስመር ብምዕጻው ተዋጋእቲ ህዝባዊ ግንባር ብወሰደዎ ስጉምቲ ዓዲሹማ ዝተባህለ ቦታ ሰዓት 10 ቢለ ክማርኽ ክኢለ የተቆረጠ በመሆኑ በተደረገው ውጊያ የግንባሩ ተዋጊዎች በወሰዱት እርምጃ በዛው በአዲፉማ በተባለው ቦታ ላይ ወደ 3 ሰዓት ተኩል 4 ሰዓት የሚሆን ሰዓት በግምት ልማረክ ችያለሁ ምስጢራውነት ኣዝዩ ጽፉፍ መጽናዕትን ውጥንን ህዝባዊ ግንባር ንኣዘዝቲ ሰራዊት ደርግ ዘዳህለለን እቲ ኩናት ብዝተወጠኖ መንገዲ ንኽሳለጥ ዝሓገዘን ሜላ ነበረ ሰፊሕ ምድላዋት ኩናት ክግበርን
ኣጽዋራትን ሰራዊትን ህዝባዊ ግንባር ካብን ናብን ኣፍንጫት ሰራዊት ደርግ ክሳብ ዝበጽሕን ኩናት ክሳብ ዝጅመርን ኣዘዝትን ሰራዊትን ደርግ ዝኾነ ሓበሬታ ከም ዘይነበሮም ምስክርነቶም ሂቦ ጥር 30 ሮብ በ6 ሰዓት ከሌሊቱ ውጊያው የተከፈተና ግንባር በነበረው ጦር ላይ ጥቃት የተሰነዘረ መሆኑ የተገለጸ ሲሆን በእለቱ የተፈጸመው ውጊያ ከዚህ በፊት ከነበሩት ውጊያዎች ሁሉ ይለይ የነበረው ምንም አይነት ኣብቲ ዕለት ካብ ቅድሚ ሕጂ ዝተኻየዱ ውግኣት ዝፍለየሉ ናይ ወገን ሰራዊት ብዛዕባ ምንቅስቓስን መጥቃዕትን ዝኾነ ዝፈልጦን ሓበሬታን ከይሃለዎ ናህርን ሃንደበትነትን ዝነበሮ ከምኡውን ኣብ ግንባር ዝነበረ ሰራዊት ይኹን ብሓገዝ ዝተዳለወ ሓይሊ ካብ ስርሑ ከም ዝሰናኸልን ንኸይተሓጋገዝን ዝተኻየደ ቅልጡፍ ናይ መጥቃዕቲ ስልቲ ብምዃኑ ካብ ኩሎም ዝረኣኽቦም ውግኣት እዚ ኩናት በቲ ዝተመደቦን ዝተሓፀፀን ውጥን ብዘይ ዝኾነ መሰናኽል ዕላምኡ ዝወቕዐን ሙሉእ ብምሉእ ዝተዓወተን ውግእ ምዃኑ ተዓዚበ ኣለኹ የውጊያ ዝግጅት ጊዜ በሚሰፍረውና በሚታቀደው መሰረት ያለምንም መሰናክል ግቡን ሊመታና ለየት ያለ ማለትም በወረቀት በሚታቀደው ደረጃና ወደ ተግባር የሆነው ውጊያ ለውጥ አንጻር ሲገመገም ሙሉ ለሙሉ የተሳካና በወገን ጦር ላይ ከፍተኛ የሆነ ድንገተኛ መጠን በማድረስ ሊሳካ የቻለ ጦርነት መሆኑን ተገንዝቤያለሁ። እንደ አጋጣሚ ሆኖ ልጆቼ እኔን ለመጠየቅ ፈቃድ ስለነበራቸው ወደ አስመራ መጥተው ሳለ እነሱን ለማዝናናት ወደ ምጽዋ ይዣቸው ሄጄ ሳለ በ1/6/82 ከምሽቱ 01:45 ሰዓት ሲሆን የባህር ኃይል መደብ አዛዥ የሁለተኛ አብዮታዊ ሰራዊት አዛዥ ይፈልጉሃል ተብዬ ብአጋጣሚ ደቀይ ፍሪኢኒና መስመራ መጽኦም ስለዝነበሩ ንኽዘናግዑና ምጽዋዕ ሒዘዮም ከይደ ከለኹ ሰዓት 1:45 ኣዛዚ ሓይሊ ባሕሪ ናይ ካልኣይ ኣብየተ ሰራዊት ኣዛዚ ደልዩ ካለዉ ተባሂለ ብቴሌፎን ተራኺብና ብግንባር ዓዲ ሹማ ውግእ ተጀሚሩ ኣሎ እሞ ዘድሊ ክፍጸም ኣሎ ዝብል ትእዛዝ ተነጊሩኒ ነቲ ኩነታት ከጻሪ ናብ ቤት ጽሕፈት ኣዛዚ ሻድሻይ ክፍለ ጦር ብሪጋዴር ጀነራል ተሾመ ተሰማ ከይደ ኩነታት ከመይ ኢለ ሓቲተ ዝኾነ ዝተፈልጠ ነገር የለን ኣብ እዚ ግንባር ዓዲ ሹማ ውግእ ተኸፊቱ ኣሎ እሞ ንከታተል ጥራይ ዝብል እንተዘይኮይኑ እንታይ ኩነታት ከም ዘጋጠመ ብልክዕ ክፍለጥ ኣይትኽኣለን ሁኔታውን እዚሁ አብረን እንከታተል የሚል በስተቀር ሁኔታውን በትክክል ለማወቅም አልተቻለም። እኔ ሰራዊቱ በበኩሌ ሊሸነፍ የቻለበት ትልቁ ምክንያት ብዬ የምገምተው በቂ የኢንተለጀንስ ወይንም የመረጃ ሁኔታ ያለመኖሩን በጣም የሚያሳዝንና የሚያሳፍረው ሁኔታ ይህን የሚያህል ዲቪዥን እቲ ሰራዊት ክሳዕር ዝኽኣሎ እቲ ዝዓበየ ምኽንያት ኢለ ዝግምቶ ብቑዕ ዝኾነ ሓበሬታ ዘይምንባር እዩ እቲ ዘሕዝንን ዘሕፍርን ከዓ ክንድዚ ዝኣክል ዓቕሚ ወትኡ ገዲፉ ኣብ ዝንቀሳቐሰሉ ዝነበረ ህሞት ሰራዊትና ዝኾነ ሓበሬታ ክረክብ ዘይምኽኣሉ እዩ ነገር አለማወቁ በጣም ታሪክና እንትን የሚፈርደው ሁኔታ ነው ሲክሬትሊ ሜንቴን ሆኗል ሲክሬሲው እና በአጠቃላይ የሚጠበቀውን ሰራዊቱ ሞራሉ ንክና ምስጢራውነት ተዓቂቡ እዩ ሰራዊት ፍናኑን ቅልጣፊኡን ዝድንቕ እዩ ወገና ክንድቲ ዝኣክል ሰራዊት ኣሰሊፍና ውዳበ ስለ ዘይነበሮ ነቲ ውግእ ብዝግባእ ብዘይምፍጻሙ ድሕሪኡ ድማ ኣብ መሪሕነት ዝነበርና ሰባት ስለ ዝተደናገርናን ዓቕሚ ሰብና ብግቡእ ክንውድብ ዘይምኽኣልናን ኣብ ሓፂር ግዜ ምብትታን እዩ ጋጢሞ መደናበር ሰዎችን አንድ ላይ ማሰባሰብ ያለመቻልና በአንድ ጊዜ የመበታተን ሁኔታ ነው የታየው ሓይልታትና ነቲ ኣገደስቲ ዝበሃል ቦታታት ናይ ጸላኢ ክሳብ ዝጽግዖ ጸላኢ ኣቐዲሙ ዝፈለጦ ወይ ዝተኸታተሎ ነገር ኣይነበረን እቲ ምጅማር ናይ ተኽሲ እውን አንደበት ስለ ዝነበረ እቲ ውዱቕ ሞራል ናይ ጸላኢ ሰራዊት ብርቱዕ ምክልኻል ገይሩ ክበሃል ኣይከኣልኒ መጀመርያ እቲ ቀዳማይ ድፍዓት ዳርጋ ኣብ ሓፂር ግዜ ክትሓዝ ተኻኢሉ ጸላኢ ቀዳማይ መስመሩ ፈራረስ ምስ ጀመረ እተን ኣብ ድሕሪት ዝነበራ ታንክታት ብብዝሒ
نتناتنا متقعت المقطع راح زي كنا استر متقعتات من مغبار بزحه وحزن فتني يرو أجار سراويتن تانكنيان مسوده جن نتناتنا متقعتي كتصاوري كانن نعلامان تكبراونتن سرحيت فنقلا ملكيتو أبال بوليتيكاو بيت صحفتن حلفي تقلال استاف وتهدراو سرحيتات زباو سراويت حرنت إرتران تقدلي سبحات إفريم بخمس السعبي قلتو علمان أزي أب سمهار كاب قحتي لايك سا ودب مصوع استقبر متقعتي نتنا وشت زوبا زركبا استفعل أقوام زلون بريغيدات سلاي تمسيسكا نمسمر مصوع أسمر أوريسكا نودب باسا تحت قدر زباو سراوي كم زاتو مقباري نيرو زي الامازي من الصفحات نايتي مريت كرهولو بحقي قفيه صفحات አለው ጊዜውን ዝወስድ ስለዚህ እቲ አማን ከቢት ከም ዝነበረ ሩድ እዩ እዚ ኮይኑ ግን እቲ ህዝባዊ ሰራዊት ዝወሰደ መጥቃዕቲ ኣብቲ ዝተደልየ ወይ ዝተመደበ ጊዜ በቲ ዝደለ ኣድማዕነት ተፈጺሙ ኣብቲ እዋን ኣብ ኤርትራ ናይ ካልኣይ ኣብዮታዊ ሰራዊት ዘመቻ መኮንን ማለት ወተሃደራዊ ስርሒታት መኮንን ዝነበረ ብሪጋደር ጀነራል ሃይሉ በረዋቅ ምስ መደበር ቴሌቪዥን ናሁ ኣብ ዝገበሮ ቃለ መሕትት ዝሃቦ ምስክርነት ጦርነቱ በተነሳበት ጊዜ ጥላሁን ክፍሌ አብረን ባለንበት ጊዜ ከዘመቻት ተቀስቅሰን ጥላሁንም ሄዶ ኩናት ክጅመር ከሎ ምስ ጥላሁን ክፍለ በስመራ በሐሳቢና ነርና ጥላሁን ነት ኩናት ክመርሕ ናብ ግንባር ከይዱ ናብ ግንባር ኣብ ዝኸደል እዋን ግን ሻዕብያ ንመንገዲ ምጽዋዕ ኣስመራ ኣብ ክልተ መቂልዎ ጥላሁን ድማ ብወገን ምጽዋዕ ተቆሪጹ ተሪፉ ሻዕብያ ካብ ኣስመራ ሓገዝ ንኸይመጽእ ነቲ ብመንገዲ ብምዕጻው መጥቃዕታቱ ናብ ምጽዋዕ ገጹ ቀጺሉ ሰለስተ መዓልቲ ድማ ተዋጊኦም ምጽዋ ውጊያ በሚመለከት የምጽዋ ውጊያ በጥር 30 69 ከሌሊቱ ወደ ንውግእ ምጽዋዕ ብዝምልከት ብ30 ጥሪ ከባቢ ፍርቂ ለይትን ፈረቃና ቢሉ ክጅምርን ከሎ እቲ ዞባ ድማ ናይ 606 ኮር ሓላፍነት ስለ ዝኾነ ነቲ ውግእ ንምእላይ ምስ ኣዛዚ ኮይና ብሓባር ንምጽዋዕ ክንከይድ ካብ ላዕለዋይ ኣካል ብዝተዋሃበ መምርሒ መሰረት ተንቀሳቂስና ይህንን ውጊያ ለመምራት ከአዛዡ ጋር በመሆን ምጽዋ እንድንሄድ ከበላይ አካል በተሰጠው መመሪያ መሰረት ልንንቀሳቀስ ችለናል። ኣብ ታሪክ ህዝባዊ ሰራዊት ሓርነት ኤርትራ ነፍስ ወከፍ ገጽ ብቕያስ ተመልአት እያ። እዚ ህዝባዊ ሰራዊት ካብ ብቕድሚ ትማሊ ጀሚሩ ኣብ መስመር ኣስመራ ምጽዋዕ ዘካይዶ ዘሎ መጥቃዕቲ ድማ ነዚ ታሪክ እዚ ዘማዕርግ ፍሉይነት ኣለዎ። መጥቃዕቲ ጽርግያ ኣስመራ ምጽዋዕ ታንክታት መዳፍዕን ወንጨፍቲ ሮኬታትን ንሓለዋ ብመሳርዕ ኣብ ዝተረባሉ ክሳትካት ሓብ ኣላጒላ ኣብ ዘይብሉ ቀላጥን ጻሕ ዝበለን ጎላጉልዩ ዝካየድ ዘሎ ከምኡውን ንመግዛእታዊ ህላዊ ደርክ ወሳኒ ኣብ ዝኾነ ዝበዝሕ ኣጽዋሩን ሰራዊቱን ኣብ ዝጓርተሉ ስትራቴጂያዊ መስመር እዚ ናይ ህዝባዊ ሰራዊት መጥቃዕቲ ኣብ ሓደ እዋን ኣብ ዝተፈላለየ መኣዝን ምክያዱ ህዝባዊ ሰራዊት ኣብ መስመር ኣስመራ ባጽዕ ጥራይ ዘይኮነ ኣብ ውሽጢ ወደብ ባጽዕ ብሸነኽ መንሳዕ ብወገን ሰሜናዊ ባሕሪ ከምኡውን ኣብ ዓረዛ ቅልጽሙ ወርዊሩ ብምድርን ባሕርን ንጸላኢ ምድምዑውን ንዕብየቱ ይዕዝዞ እዩ። ህዝባዊ ሰራዊት ጎኒ ጎንቲ 8 ለካቲት ባጽዕ ንምሕራር ጀመሩ ሓያል መጥቃዕቲ ኣቓልቦ ጸላኢ ንምግዛዕ ኣብ ዓረዛ መጥቃዕቲ ብምክያድ ኣብ ልዕሊ ሰራዊት ጸላኢ ከቢድ ክሳራ ወሊዱ ጅግና ህዝባዊ ሰራዊት ሓርነት ኤርትራ ኣብ ሰራየ ኣብ ዓረዛን ከባቢኣን እውን ብርቱዕ መጥቃዕቲ ያካይዱ በዚ መጥቃዕቲ እዚ ዓረዛ 40 ኪሎ ሜትር ምዕራብ ካብ መንደፈራ ኣብ ትሕቲ ሙሉእ ቁፅፅር ህዝባዊ ግንባር ሓርነት ኤርትራ ኣትያላ ናይዚ ኣገዳሲ ዓወት እዚ ጸብጻብ እውን ገና ኣይተማልእን ኣሎ
سمعتنا نايزي أمن أبستفلالي كبابيتات ماليك كايدو زوحالو كالوت كتماتن زرزر ببزمت أنا كنقرب الكمينة بشمون تلكاتي ساعات حادة ليتي جمرة مدقعة هزباو السراويت بأزي قلطفن بستوى هذا من قديو ذا السلاسلو زنبري عب قدامي معلتي مسمر مسوى عسمرة لحر مفتاخو اتوقع نابكلتي أنفت أمرحي تقلق فالونا بو دباويت كتما مسوى كقنع عنكالو اتخال ادما ناب دونغولو قصو أقامتين نتي سألا أزنبرو زوا كم كلت زوباينا كفيني يرنا تحاد زوبا كابي بوبونا كنتباي نيمان زلو كساب مسمر نجحتلاي كم حد خن فيه نتي وزلو سلا ادم سيسو مسمر نجحتلاي كم زقات أصرن كونفو حداني دونغولو قصوني بس رداتنا يسلاي ككالاخل تحد كفال خاني دقدقتات قصاصيرو صرغاني مسوع قصو كم تقصل خلا اي كفالتي كاب كنتباي جميرو كساب مبرقاو جماجمناي بحرز نبرة كفالنا ينيرو نسوخا نزي أبز خباب نبرة عمتات سلاي دمسيسو ني مسمرناي بديلة قصاصيرو عفتم مسوع من خب كبني ودب مسوع لمقص صاري مسوع وجيا ያለቀው ወይንም ምጽዋ ውጊያ ልካሄድ ተካሂዶ እንደው ምጽዋን ለመያዝ የተቻለበት ዋናው وقع مصوع استودع ويون مصوع كزتحز خالت كند مخنيات نمسمر مصوع اسمرا ابقحت لاي بمكانايز بقلطوف معصاون دحري دما ابدوغلن كباب مصوعنا بستخايد بينات توقع وهدتن قلطافن ስለዝነበረዩ የተቻለበት ዋናው ቁልፍ ነገር ቅድም እንደገለጽኩት በየህብረት ውጊያው አጠናክሮ ፍጥነትን ተጠቅሞ አጠቃላይ እርዳታ ሊያገኝ በመቻሉ ነው። እቲ አንፈቱ ንባጽዕ ዝገበረ ህዝባዊ ሰራዊት ሓርነት ኤርትራ ብዘደንቕ ፍጥነት ኣብ ውሽጢ ክልተ መዓልታት ንምጽዋዕ ተገማጊሞ ሓደረ بعسر تلكاتي الدماء بكل مأذنات كبير مدقعت بمفناو عرضات صلائي بمدمساس زبز حكفال ودباويت كتما باطع وطاطري اتكاملو عرضاتو هاديمو ناتخو كبه مسوع زاءت والسراويت صلائي بحري دحريو غيرو عبطوالت قرار نوال بيزن تأكيبو ندمساس مدقعت هزباو السراويت يتصبنا وري بزعبا زملكتو مكنن وتهدروا السرحيتات كلا أبيتاو السراويت درق بريغادر جنرال حيلو برواق ግን እኔ ቢሮ ነው ሁሉ ነገር ዘመቻው እየተመራ ያለው ስለዚህ ጥላሁን ዘመቻው ሲመራ ቆየ አለሃጂም በአጋጣሚ ሆኖ አስመራ ቢኖርም እዛው ለጊዜው በአጋጣሚ ዛካቢ ሄዶ ነበር በዛው ቀረ ማለት ነው ሁለቱም እንግዲህ ጦራቸውን መንገዱን ከተቆረጠ በኋላ ጥላሁን ነትኩናት ይመርሕ ነሩ አልሐጅ አብ አስመራ ኳንተ ነበረ አጋጣሚ ኮይኑ ናብቲ ቦታ ኸይዱ ስለዝነበረ አው ተሪፉ من قدم استقرصه اتكويناتنا مصوع عمرحو نحنا نتمنقد نمخفات سراويت كن الاخفتينا اقيتومنا متقعتين مصوعنا لف امس كده بعلت لاهونا بحر تقيعهم بدحريهم بحر يزلو كل تسراويتون نات دفئنا او تصقعو نحل بحر زقتو نايبينو من قدلو جنرال توشمي ناوده بياتيو بعلت لاهون دما ناب حيل بحر يوم اتيوم ممرا حيل بحر سلازنبري كابد شبابان اسمران زمصو جنرالاتن كاب مأكل سلطنا حيل بحر سمرا كمرقو زمصون اما دبر حيلي بحري مصوع نيروم اب كلتا تخفيلهم سلازنورو بعل جنرال طلاخون اب حيلي بحري مالت نافال بيز مساتو مسازاز حيل بحر خوينوم يواقو خمس نبرو نتوما بس مراز نبرنا حبريتا يمصنا نيرو ነው ምክትል አዛዡ ኮበዶር በለገ የዘመቻ ኃላፊው ጌታቸው እነሱም ሌሎችም ደሞ ከአስመራ ማሰልጠኛ ጠማይ ባህር ኃይል ሊመረቁ ወደ ጽዋ ሄዱ ነበሩ
جانو زنجانو سيحل الونين تلعبو أبو ليت ما يطال زقتومو أبو دول الكورع زقتومو أبو نخراب محيوم لهاتومو نبوت أتوانا خبر عالو شكلين تمورس أقبلو وزعان تاريخهم تنبر تزكي